عوزو السلام تانا تقبلنا زي تيب شانل تعزبتنا خميت صنحنا زوان زدلنا يوم زيناتات حزلكم قريبا لخون مكتالكم بخبري عدم النف النوم على تو زيناتات من تخبط حكم لايك شير سبسكرايب مقبر يترسعوا ኢትዮጵያ ብዝቀረበ እዋናት ተልዕሎ ዘላ ሕቶ ወደብ ባሕሪ ኣብ ዓለም ለኻዊ ደረጃ ተሰማዕነት ረኺቡ ይበሃል። ልዕሊ ሃያላት ሃገራት ዓለም ዝኾነት ኣሜሪካ ብዛዕባ ሕቶ ወደብ ባሕርን ኢትዮጵያን ክፍጠር ይኽእል እዩ ዝበለቶ ኩነታት ጸጥታን መልእኽቲ ኣመሓላሊፋ ኣላ። ዋሽንግተን ሕቶ ወደብ ባሕሪ ኢትዮጵያ ብዕቱብ ትከታተሎ ከም ዘላ ሓበሬታታት የመልክቱ። ሕቶ ኢትዮጵያ ብፍላይ ድማ ጉዳያት ዓሰብን ምስ ኤርትራ ናብ ግጭት እንተምሪሑ ኣሜሪካ ነቲ ነገር ትምርምሮ ኣላ። ናይ ምሕዳር ትራምፕ ፍሉይ ልኡኽ ኣሜሪካ ኣምባሳደር ማሳድ ብሎስን ንሕቶ ወደብ ባሕሪ ኢትዮጵያ ካብ መሰረትን ምርኣይ ምስ ዝተፈላለዩ ወገናት ዘተ ከም ዘካይዱ ተፈሊጡ። እቲ ኣምባሳደር ኣብ ታሪክ ንድሕሪት ምምላስን ኣብ መንጎ ኢትዮጵያን ኤርትራን ምፍላይ ዝተገበረሉ መስርሕን ክምርመር ፈቲኑ በዚ ጉዳይ ሽዑ ዝነበረ ኣካይዳን ምፍላጥ ንምፅራይን እቲ ኣምባሳደር ምስ ቀደም መራሕቲ ሕወሓት ቅድሚ 30 ዓመታት ኣብ ጉዳያት ናጽነት ኤርትራ ኣብ ለንደን ዝተኻየደ ዘተሓውሩ ዝመርሑን ሽዑ ኣምባሳደር ኣሜሪካ ዝነበሩ ካርማን ኮክን ከም ዝተረኸቡ ተፈሊጡ። ኣብ ዋዜማ ውድቀትን መንግስቲ ደርግን ሓደ መዓልቲ ቀዲሙ ኣብ ጉንበት 1986 ዓመተ ምህረት ፈረንጂ ኣብ ለንደን ዘይተዓወተ ወይ ተጀሚሩ ዘይተዛዘመ ተኻይድ ነይሩ። ሽዑ ናይ ኣሜሪካ ረዳት ሚኒስትር ጉዳያት ወፃኢና ኣፍሪካ ዝነበሩ ካርማን ኮክን ነቲ ዘተ መሪሖም መስርሕ ናጽነት ኤርትራ ቀሪቦም ተዓዚቦም። እተን ክልተ ሃገራት ብኸመይ ከም እተፈላለያ እውን ተዛትዮም ነይሮም። ከርማና ኣምባሳደር ማሳድ ብዛዕባ እቲ ጉዳይ ከም ዘብራህርሉ ተገሊጹ። ኣምባሳደር ማሳድ ምስ መራሕቲ ሕወሓትን ክዘራረቡ ከለዉ ኤርትራ ክትፍለኸላ ዝነበረ ኩነታት ካልኣይ ናይ ዘተ ኣርእስቶም ነይሮም። ኣብቲ ደም ዝፈሰሰሉ ናይ 1990 ኩናት ኤርትራ ኢትዮጵያ ንዓሰብ ብሓይሊ ናይ መሓዝን ባህጊ ከም ዝነበራን ናብ ዓሰብ ዝግበር ዝነበረ ወታደራዊ ግስገሳን ብትእዛዝ ቀዳማይ ሚኒስትር መለስ ዜናዊ ከይትግበርን ከም እተረፈን ከም እተብራህረሎም ተፈሊጡ። ኣብዚ ጉዳይ ምስ ዝተፈላለዩ ኣካላት ዝተዘራረቡ ኣምባሳደር ማሳድ ምስ ቀዳማይ ሚኒስትር ኣብይ ኣሕመድን ከም ዝተረኸቡ ተገሊጹ። ኣምባሳደር ማሳድ ኢትዮጵያ ድሌት ወደብ ባሕር ንምርጋጽ ናይ ሓይሊ ስጉምቲ ከይትጥቀም ካብ ጸጥታ እቲ ዞባ አንጻር ነቲ ጉዳይ ብሰላም ክትፈትሑ ንቀዳማይ ሚኒስትር ሓይቶም። ካብ ወገን መንግስቲ ኣሜሪካ ብዛዕባ እቲ ታሪኻዊ መስርሕን ኩነታት ምርዳእን እኳ እንተሃለወ ኣብቲ ዞባ ዘሎ ኩነታት ጸጥታ ከይጋደድ ከም ዝደለዩ እቶም ኣምባሳደር ገሊጾም ተባሂሉ። ኣብ ቀረባ እዋን ኣብ ማሕበራዊ መራኸብታት ብሰፊሑ ዝተዘርግሐ ንሰከንታት ጸንሐን ሓጺር ቪድዮ መልእኽቲ መንግስቲ ኤርትራ ደገፍትን ኣዝዩ ኣሻቒልዎ ከም ዘርአየ ኮይኑ ኣብዚ ሓጺር ንሰከንታት ጸንሐ መልእኽቲ ዙርያ ብዙሓት ንፖሊስ መንግስቲ ኤርትራ ዘንጸባርቑ ማሕበራዊ መራኸብታት ብሰፊሑ እናተቐባበሉ ርእይቶም ክህቡ ጸኒሖም እዮም። ትማሊ ምሸት ድማ መንግስቲ ኤርትራ ብሚኒስትር ሓበሬታ ኣቢሉ መልሲ ዝሃበሉ ኩነታት ተራእዩ። ኣብዚ ሓጻር ሰፊሕን ማሕበራዊ ምትሕልላፍ ሰፊሕ ተሳትፎን ዝረኸበት ቪድዮ ድምፆም ዘስምዑ ሌተናል ጀነራል ዘውዱ በላይ እዮም። ሌተናል ጀነራል ዘውዱ በላይ ኣዛዚ ማእኸላይ እዚ እዮም። ሌተናል ጀነራል ዘውዱ በላይ ኣብዚ መጠንቀቕታ ዘረብኦም ኢትዮጵያ ኣውፅያ ዘቐመጠቶም ሓይልታት ተኸቢሮም ሎሚ ኣብ ኩሉ ቦታታት ማይክ ሒዞም እትፍክሩ ሎም ውግእ ምፍካር ኣይኮነን፣ ውግእ ብሳይንስ እዩ፣ ንሕና ንዓብዪ ጉዳይ ንዳለሉና ስለዚ ዓሪፍና ክብሉ ይስምዑ። እዚ ናይ ጀነራል በላይ ዘረባ ጉዳይ ኤርትራን ዝምልከት እዩ። ኣርፋ ዝተባሃለ ኣብ ውሽጢ ሃገር ንመንግስቲ ብዕጡቃት ዝቃለሱ ውሽጣዊ ዕጡቃት እዮም ብምባል ድማ ኣብ ማሕበራዊ መራኸብታት ተጠቀምቲ ኤርትራውያን ብሰፊሑ ርእይቶ ክወሃብሉ ጸኒሖም። እዚ ርእይቶን መልስን ሕጅና መንግስቲ ኤርትራ ደይቡ ብሚኒስተር መልሲ ዝተዋሃብሉ ኩነታት ተራእዩ። ናይ ኢትዮጵያ በዓል ስልጣናት ብኣምሓርኛ ንህዝቢ ዘመሓላልፎን ብእንግሊዝኛ ዲፕሎማሲ ማሕበረሰብ ዝዛረቡን ይፈላለዩ እዩ ዝበሉ ሚኒስተር ሓበሬታ ኤርትራ የማነ ገብረ መስቀል ሚኒስትር ወፃኢ ጉዳያትን ጌዲዮን ጢሞቴዎስን ኣብ ዲፕሎማሲያዊ ቋንቋ ብዝተሸፈነ ኣገላልጻ ንወሽመጥ ባሕር ሉኣላውነት ሃገር ንምሓዝ ኣብ ዝግበር ዘይሓላፍነታዊ ኩናት ኣጀንዳ ርእሰ ምክልኻል ብዝብል ኣገላልጻን ዲፕሎማሲያዊ ማሕበረሰብ ፍሉይ ሓበሬታ ንምሃብ ዝፈተነሉ ኩነታት ተራእዮም እዮም ክብሉ ወቂሶም። ድሕሪኡ ግን ነገር ንጹር ኮይኑሉ ብጀነራል ኢትዮጵያ ብኣምሓርኛ ዝተመሓላለፈ መልእኽቲ ድማ ነገር ንጹር ገይርዎ እዩ ክብሉ ሚኒስተር ሓበሬታ ኣብዚ ናይ ኤክስ ጽሑፎም ነቐፊቶም መስፊሮም ኣለዉ። ሚኒስተር ሓበሬታ በዓል ስልጣናት ኢትዮጵያ ዝረበሉ ክልተ ዓይነት ትሕዝቶ ዘለዎ ዘረባታት ኣደናግርቲ እዮም ብምባል ወቂሶም። ሚኒስተር ሓበሬታ ነቐፊቶም ብምቕጻል በዓል ስልጣናት ኢትዮጵያ ብእንግሊዝኛ ካብ ዘመሓላልፎ ብዲፕሎማሲያዊ ቃላት ዝተሸፈነ መልእኽትታትን ላዕሊ ብኣምሓርኛ ዝረበሉ ብንጹር ጽልኢ ዝመልኦም ኩነታት አንቀሳቓስን ኮይኑ ዝረአየሉ እዩ ብምባል ነቐፊቶም ዘስፈርሉ ኩነታት ተራእዩ። ሚኒስተር ሓበሬታ ወቀሳ መልሶም ብምቕጻል ብበዓል ስልጣናት ኢትዮጵያ ታሪክ ኤርትራ ናይ ምዝባዕን ምድፍራስን ኩነታት እውን ይረአየሉ ኢሎም። ብግዛት መግዛእቲ ተቐባልነት ዝረኸበ ኣህጉራዊ ዶባት ምጥሓስን ኩነታት እውን ይረአዩ እዮም ዝበሉ እቶም ኣቶ የማነ ገብረ መስቀል ካልኦት ብዙሓት ጉዳያት እውን ኣልዕሎም። 4 ሕዳር 2018 ዓመተ ምህረት ሚኒስትር ጉዳያት ወፃኢ ጌዲዮን ጢሞቴዎስ ኣምባሳደራት ዝተፈላለዩ ሃገራዊ ዲፕሎማስኛታትን ኣብ ዝተረኸቡሉ መድረኽ ሆን ሪቪው ኣብ ዝተባሃለ መድረኽ ኣብ ቀርና ኣፍሪካ ዝረአዩ ሰሜናዊ ኩነታት ከብርሁ ከለዉ ከምቲ ሚኒስትር ሓበሬታ የማነ ገብረ መስቀል ዝበልዎ ዘይኮነስ ብግልጽን ሰፊሕን መልክዕ ዝተብራህረ እዩ ዝረአ። እቲ መድረኽ ንመንግስቲ ኤርትራ ንጹር መልእኽቲ ዘመሓላለፍሉ እዩ ዝረአ። ኣምባሳደር ጌዲዮን ጢሞቴዎስ ናይ ኢትዮ ኤርትራ ዘይምስምዕማዕን ኣብ ሓደ ጫፍ
ጥራይ ዝተደረተ ከም ዘይኮነን ኣዕናውን ሰፊሕን ዝተሓላለኹም ጉዳያት ከም ዝሓዘውን ክዛረቡ ተሰሚዖም። ኣብዚ ድማ ሚኒስትር ወፃኢ ጉዳያት ኣመንጎ ኢትዮጵያን ኤርትራን ንዘመናት ፀንሐ ግጭት መበገሲ ካብ ደውን ጉዳይን ካብ ወሽመጥ ባሕርን ባህግን ዝሓለፈ ምዃኑ ከብሩ ተሰሚዖም። ንግጭታት ቀንዲ ምክንያት ኣቢሎም ኣብ ዝቐረብዎ ጉዳያት ሓደ መንግስቲ ኤርትራ ኣብ ጉዳያት ውሽጢ ኢትዮጵያ ዘመልክትዎ ጣልቃ ምእታዊ፣ መንግስቲ ኤርትራ ኣብ ውሽጢ ፖለቲካዊ ጉዳያት ኢትዮጵያ መርገፂ መሓዝ ርእቶ መሃብን ብንቕሓት ናይ ምስታፍ መሰል ከም ዘለዎ ዘስምዑ እዮም ክብሉ ዝተዛረብሉ ዝከረ እዩ። ብተወሳኺ መንግስቲ ኤርትራ መራሕቱ ኣብ ልዕሊ ኢትዮጵያ ግጭትን አንቀሳቐሲ ባህግን ዘለዎ ሓይልታት ርእሱ ከም መግለሊ ገይሩ የቐርብ እዩ ብምባል ሚኒስትር ወፃኢ ጉዳያት ጌዲዮን ጢሞቴዎስ ዝወቀስሉ ኩነታት ተራዩ። ሚኒስትር ወፃኢ ጉዳያት ኣብቲ መድረክ ሰፊሕ ንኤርትራ ዝምልከት መብርሂ ሂቦም ናይ ኤርትራ መንግስትን ሳልሳይ ወገናት ናብ ቀጠና ዝተቃጸሉ ንምንቅስቓስ ጽኑዕ ባህግን ብምንቃፍን ክሶም ዘስምዑሉ እዩ ዝዝከር። ኣብዚ ሰፊሕ መሳርሒ ሓሳብ እዚ ድማ ኤርትራ ኣብ ላዕላውነት ግዛኣታት ሓድነት ኢትዮጵያ ዝፈጸሞ ጥሕሰት ብዝምልከት ፌደራላዊ መንግስቲ ዝወሰዶ ስጉምቲ ካብ ምውሳድ ምቁጣብን ኣካይዱ ኩሉ ግዜ ዝቐጽልን ወሰን ዘይብሉን ኮይኑ ክውሰድ የብሉን ብምባል ሚኒስትር ወፃኢ ጉዳያት ጽኑዕ መጠንቀቕታ ዝሃብሉ ኩነታት ተራዩ። በቲ እዋን ዘረባ ዝተገበረ ብእንግሊዝኛ ዲፕሎማስያዊ ማሕበረሰብ ኣባላት እውን ኣብ ዝተረኸብሉ መድረክ እዩ። ነዚ ዝተብራህረ ዘረባ ሚኒስትር ወፃኢ ጉዳይ ጌዲዮን ጢሞቴዎስ ግና ሚኒስትር ሓበሬታ የማነ ገብረ መስቀል ናይ ኣምሓርኛን እንግሊዝኛን ዘረባ በዓል ስልጣናት ኢትዮጵያ ይፈላለ እዩ። እንግሊዝኛ ዲፕሎማስያዊ ኣገባብ ዝረኣየሉ፣ ኣምሓርኛ ድማ ጥልኢ ዝመልኦን ኩናት ዝእወጀሉን እዩ ዝብሉ ኩነታት ተራእየሎ። ኣብ ጀርመን ሓንቲ ኤርትራዊት ኣድዋ ተቆሪፃ ጎደና ወዲቃን ምርካባን ላዕለዎት ስንባደ ፈጢሩ። ኣብ ጀርመን ዕቑባ ሓቲታ ነባሪት ዝኾነት መንነታ ንግዚኡ ዘይተፈለጠ ኤርትራዊት ኣብ ዌስቲፋኒ ከተማ ኣብ ዝተባሃለ ከባቢ ኣብ ጎደና A45 ካብ ዝተረፈ ኣካላት ተፈልያን ክልተ ኣድዋ ተቆሪፃን ጎደና ተረኺበን። ንግሆ ኣድዋ ብሓደ መኪና ኣብ ጎደና ተራእዩ ንፖሊስ ዝጠቆመት እዛ ኤርትራዊት ዝተረፈ ኣካላት ኣበይ ከም ዘሎ ወይ ድማ ህያው ትህሉ ኣይትህሉን ክሳብ ሕጂ ፖሊስ ጀርመን ዝፈልጦ ነገር የለን። መንነታታ ስደተኛ ኤርትራዊት ፖሊስ ተለለየት። ሓደ ኢዳ ተቆሪፃን ኣብ ዝተረኸበትሉ እደዋ ብዝተወሰደ ናይ 10 ምርመራ ምዃኑን ፖሊስ ገሊጹ። ኣብ ጀርመን ኮለን ዝነብሩ ኣባላት ኮሚኒቲ ኤርትራውያን ተሳተፍትን ዘለዎ ኣቶ ወደብ ቴድሮስን ቢቢሲ ከም ዝገለጽዎ እንትኾይኖም እቲ ፍጻሜ ኣብቲ ሃገር ላዕለዎት ስንባደን ፈጢሩ ከም ዘሎ ኣብ ነብሲ ወከፍ ሰዓታት ድማ ሚድያታት ይገልጽዎ ከም ዘለዎ ሓቢሮም። እዚ ኣዝዩ ዘሰቅቕን ዜና ድሕሪ ምስምዑ ኣብ ጀርመን ኣብ ዝርከቡ ሕብረተሰብ ኤርትራውያን ላዕለዋይ ሓዘንን ስንባደን ከም ዝፈጠረ ገሊጾም። ወላዲት ሓደ ቆልዓ ዝኾነት ክልተ እደዋ ካብ ዝተረፈ ኣካላት ተፈልየን ዝተረኸበት ኤርትራዊ ስደተኛ ሰብኣያ ክሳብ ሕጂ ኣበይ ከም ዝርከብን ከም ዘይተፈለጠ ጋዜጠኛታት ጀርመን ኣብ ፀብፀባ ተፍሊጠን። ካብ ኣዲኡ ተፈልዩ ተደርቢን ዝተረኸበ ንእሽተይ ህፃን ድማ ወዳ ድማ ሕጂ ኣብ መዕበይ ህፃናት ክንክን ይግበረሉ ከም ዘሎ ኣብ መግለፂ ፖሊስ ተሓቢሩ። እተን ተቆሪፀን ዝተደርበያ ኣድዋ ወዲቐን ኣብ ዝተረኸብሉ ቦታታት ትነብሩሉ ካብ ዝነበረትሉ ከባቢ ርሒቓ ዝርከብ ምዃኑ ነቲ ጉዳይ ኣዘራራቢ ክኸውን ገይርዎ። እዚ ፍጻሜ ኣብ ጀርመን ዝተሰምዐ ሓንቲ ሰበይቲ ኣብ ዝሓለፈ ሰንበት ካብ ለይቲ ሰዓት 9 ሶኒ ዘይልሙድ ነገር ኣብ ጎደናታት ከም ዝረኣየት ንፖሊስ ጥቆማ ምሃባ እዩ። ናይ ህፁፅ ረድኤት ሰራሕተኛታት ቦታኦም ምስ በፅሑ ክልተ ዝተቆረፀ እዳውን ኣብ ቀንዲ ጎደና ወዲቐን ረኺበንን ቆማ ዝበፅሖም ኣባላት ፖሊስ ኣብ መንጎ ኦልፖንን ሆርድበርግን ዝርከብ መንገዲ ኣድዋ ዝርከብሉ ቦታታት ንትራፊክ ሙሉእ ብሙሉእ ዕፁብ ኮይኑ ክጸንሕን ገይርዎ እዩ። ጸኒሖም ዝወፁ ጸብጻባት ድማ ከም ዝሕብርዎ እተን ክልተ ዝተቆረፀ ኣድዋ ናይ ሓንቲ ሰበይቲ ምዃናን ብምርመራ 10 ከም ዝተረጋገፀ ጋዜጠኛታት ጀርመን ጸብፂቡ። ናይቲ ከባቢ ኣኽባሪት ሕጊ ክንደይ ዝኣክል ክፋላት ኣካል ከም ዝተረኸበ ብትክክል ክሳብ ሕጂ ዝፃረይ መግለፂ እኳ እንተዘይሃቡ ናይ 10 ምርመራ ግና ናይ ኤርትራዊት ሰበይቲ ምዃና ከም ዘረጋገፀ እቲ መራኸቢ ብዙሃን ኣፍሊጡ። ኣብዚ ዓመት መጀመርያ ድማ ናይ ኤርትራዊት ስድራ ቤት ዝተወለደ ወዲ 6 ዓመት ህፃንን ካብ ቤት ትምህርቲ ንመዓልታት ጠፊኡ ድሕሪ ምጽንሑ ኣብ ከባቢ ዊልበርግ ኣብ ዝርከቡ ሩዋ ሞይቱ ምርካቡን ይዝከር። ብ2024 ውድብ ሕብራት ሃገራት ላዕለዋይ ኮሚሽን ስደተኛታት ከም ዘፍለጠ ኣብ ዝተፈላለዩ ሃገራት ካብ 686,000 ንላዕሊ ኤርትራውያን ስደተኛታት ሓተቲ ዕቑባ ከም ዝተመዝገበ ገሊጹ። ጀርመን ኤርትራውያን ስደተኛታት ኣብ ምቕባል ኣውሮፓ ቀዳሚት ሃገር ክትኸውን ከላ መብዛሕትኦም ዞም ስደተኛታት ሃገሮም ራሕሪሖም ናብ ጎረባብቲ ሃገራት ንምምሕያሽ ድሕሪኡ ድማ ነቲ ኣስጋኢ ሳሃራ በረኻን ባሕሪ ሜዲትራንያን ተገይሮም ናብ ኣውሮፓ ንምእታው ህይወቶም ንሓደጋ ከም ዘቃልዑ ጸብጻብ ቢቢሲ ኣፍሊጡ። بخالي زينا دماناي سعود عرب لول محمد بن سلمان اب امريكا بيت منغس وايت هاوس ببريزيدنت دونالد ترامب استقبر لهم اقابله لعلواي قطع خمزه لعله تسمعهم ني امريكا بريزيدنت دونالد ترامب ناي سعود عرب لول اب وايت هاوس بفولي اقابله تقبلهم دحر مزراو اتغناتات اب تطابقت مسلات تقاوم خمزه غاطمه تغليصو يونايتد ستيتس واشنطن بوست حويسو اب بزحات غازيطنياتات بغازيطنيነት يساتفو زنبره ناي سعود عرب غازيطنيا جمال كاشيغو اب امباسي سعود عرب ግቢ ውሽጢ መቅታሉ ስዒቡ ናይ ኣሜሪካ መንግስቲ
ቁጥዑ ምግላጹ ይዝከር እቲ ኩነታት ድማ ኣብ መንጎ ኣሜሪካን ስዑድ ዓረብን ዝጸንሐ ዝምድና ጸገም ኣጋጢሞ ከም ጸንሐ ዘዘኻኽሩ ጸብጻባት ኣብ ኣሜሪካ ቋሚ መንበር ፍቓዱ ወይ ግሪን ካርድ ዝነበሮ ነባርነት ኣብ ኣሜሪካ ዝነበረ ጀማል ካሾጊ ንልኡል መሐመድ ቢን ሳልማን ብምቃስ ዝፍለጥ ክኸውን ከሎ እቲ ቅትለት ዝተፈጸመሉ ድማ ብልኡል መሐመድ ቢን ሳልማን ቀጥታዊ ትእዛዝ እዩ ብዝብል ላዕለዋይ ቁጥዐ ከም ዘልዕለ ዘዘኻኽሩ ጸብጻባት ጀማል ካሾጊ ኣብ 59 ዓመቱ ዝተቐተለ ኣብ ቱርኪ ከተማ ኢስታንቡልን ኣብ ዝርከቡ ኤምባሲ ስዑድ ዓረብን ኣብ ውሽጢ ከም ዝነበረ እትዋን ድማ ቅድሚ 7 ዓመት ወርሒ ጥቅምቲ ከም ዝነበረ መራኸብቲ ሓፋሻት ተተኻኺሮም ናይ ኣሜሪካ ናይ ጸጥታ ሓበሬታታት እቲ ቅትለት ዝተፈጸመ ብልኡል መሐመድ ቢን ሳልማን ቀጥታዊ ትእዛዝ እኳ እንተኾነ እቲ ልኡል ግና እቲ ተግባር ብትእዛዙ ከም ዘይተፈጸመ ክከራኸር ምጽንሑ ይፍለጥ ናይ ኣሜሪካ መንግስቲ ብኡንብኡ ኣብ ዝወሰዶ ስጉምቲ ምስ ተቐትለት ብቐጥታ ይኹን ብተዘዋዋሪ ተሳተፍቲ እዮም ዝተባሃሉ 76 ዜጋታት ስዑድ ዓረብ ናብታ ሃገር ፈጺሞም ከይኣቱ እገዳ ዝጸንዐ ኸውን ከሎ ብተወሳኺ ኣብ ዋሽንግተን ዲሲ ዝርከቡ ናይ ኤምባሲ ስዑድ ዓረብን ዝወስድዎ መንገዲ ጎደና ጀማል ካሾጊ ብምባል ምስያም ዘዘኻኽሩ ጸብጻባት በዓልቲ ቤቱ ጀማል ካሾጊ ሃና ካሾጊን ተጠባቂነት መሰላት ኣብ ቤት ፍርዲ ኣሜሪካ ኣብ ልዕሊ እቲ ልኡል ክሲ ዝመስረቱ እኳ እንተኾነት እቲ ልኡል ልኡላዊ ናይ ዘይምኽሳስ መሰለ ኣለዎ ብምባል እቲ ክሲ ውድቂ ምዃኑን ኣዘኻኺሮም ናይ ስዑድ ዓረብ መንግስቲ እቲ ልኡል ኣብቲ ቅትለት ኢድ ከም ዘይብሉ እኳ እንተገለጸ ምስቲ ቅትለት ተታሒዙ ግና ኣብ ልዕሊ 5 ሰባት ክሲ ምስራት ከም ዘፍለጠ ምልኪቶም ብሰንኪ ቅትለት ጀማል ካሾጊ ኣብ መንጎም ኣሜሪካን ስዑድ ዓረብን ዝጸንሐ ዝምድና ጸገም ኣጋጢሞ ጸንሐ ኮይኑ ድሕሪ 7 ዓመታት ግና ልኡል ስዑድ መሐመድ ቢን ሳልማን ካብቲ ማል እንዳሓር ዋሽንግተን ዲሲ ምእታው ስዒቡ እዞም ተጠባቕቲ መሰላት ቁጥዖም ክገልጹ ከለዉ በዓልቲ ቤቱ ሃና ካሾጊ ነዚ ንምርኣይ ኣዝዩ ዝሕምም እዩ እናበለት ንሲኤንኤን ኣብ ዝሃበቶ ሓሳብ ካብ መንግስቲ ስዑድ ዓረብን ካሕሳ ክኸፈላ ንፕሬዚዳንት ትራምፕ ዝለኣኸቶ ደብዳቤ መልሲ ከም ዘይረኸበትን ሕጂ እውን መልሲ ትጽበ ከም ዘላን ዘመልክት ክትኸውን ከላ ኣብ ዋይት ሃውስ ናይ ወተደራዊ ቁጠባን ምትሕባርን ስምዕ ዝገበሩ ልኡል ኣልጋ ወራሽ መሐመድ ቢን ሳልማን እቲ ተግባሮም ዝሕምምን ላዕለዋይ ጌጋን ዝተፈጸመ እዩ እናበላን ናይ ኣሜሪካ ፕሬዚዳንት ዶናልድ ትራምፕ ድማ ካብ ናይ ሃገሮም ናይ ጸጥታ ኩነታት ብኣንጻሩ ብዛዕባ ተቕትለት መሐመድ ቢን ሳልማን ከም ዘይፈለጡ እናበሉን መሐመድ ቢን ሳልማን ተኸራኺሮምሎም ጸብጻባት ከም ዝገልጹ በዓልቲ ቤት ጀማል ካሾጊ ሃናን ካሾጊ ዘቕረቦት ናይ ካሕሳ ሕቶን ክሳብ ሕጂ ተቐባልነት እኳ እንተዘይረኸበ ናይ ስዑድ ዓረብ መንግስቲ ግና ነቶም 4 ደቁ ነፍሲ ወከፍ ደቁ ዋጋ 4 ሚልዮን ዶላር ኣሜሪካ ዝግበር መንበር ገዛ ኣብ ርእሲ ከተማ ስዑድ ዓረብ ሪያድን ከምኡውን ካብ 10,000 ክሳብ 15,000 ዶላር ኣሜሪካ ወርሓዊ እቶትን ኣብ ሓደ ግዜ ዝተኸፈለ 260,000 ዶላር ኣሜሪካ ካሕሳ ምኽፋልን ዘኻኺሮም ብሰንኪ ቅትለት ጀማል ካሾጊ ተጠርጢሮም ሞትን ዝተፈረደሎም 5 ሰባት ድማ ዓብይ ወዲ ጀማል ካሾጊ ሳላሕን ካሾጊ ይቕረ ከም ዝገበረሎም ዝራሙ ይፍለጥ ግብጽ ኣብ ቀረዋን ዶብ ከቢድ ስጋት አንጸላሊዋ ኣሎ እቲ ስጋት ምስ ምንቅስቃስ ኩናት ዝተኣሳሰረ እዩ ግብጽ ንኻልኦት ትወቕሰሉ ዝነበረት ኩናት ኣብ ዶብ ዓብይ ስጋት ፈጢሩላ ኣሎ ግብጽ ጽኑዕ መጠንቀቕታ ዝሓዘ ወግዓዊ መግለፂ ኣውፅያ ኣላ ግብጽ ነዚ መጠንቀቕታ ዘውፅአት ስዒቡ ንኩናት ሱዳን ኣብ ቀረባ ዶብ ዝርከቡ ግዛኣታት ብቁፅር ሓይሊ ህጹጽ ደገፍ ስለዝኣተወ እዩ ሓይሊ ህጹጽ ደገፍ ወይ RCF ሕጂ ንከተማ ኣልፋሽር ሓዊሱ ንሙሉእ ዞባ ዳርፉር ተቆጻጽርዋ ዝርከብ ኮይኑ ንግብጽ ሊብያን ሱዳንን ኣብ ዘራኽብ ዶብ ዝቆጻጽርሉ ከተማታት የስፍሕ ኣሎ እዚ ብወገን ካይሮ ከማ ሃገራዊ ስጋት ተይረሎ ብዛዕባ እዚ ጉዳይ ሚኒስትር ጉዳያት ወጻኢ ግብጽ ባድር ዓብድላጢ ኣብ ዝሃቦ መጠንቀቕታ ዝኾነ ኣካል ኣብ ዶብና ሓደጋ ከውርድ ኣይንፈቅድና ኢሎም ንሃገራት ካላት ሱዳን ብፍላይ ድማ ንሰራዊት ምድጋፍን ሙሉእ ተወፋይነት ከም ዘለዎን ገሊጾም ናይ ግብጽ መግለፂ ንዕጡቃት ጉጅለ ዝተቃወመ ኮይኑ ምንቅስቃስ ሰራዊት ሱዳን ሓድነት ምርጋጽን ሱዳንን ኣብ ሓደጋ ከም ዘውድቆ ጠንቂቖም ብፍላይ ብጀነራል መሐመድ ሐምዳ ዳጋሎን ዝመራሕ RCF ንግብጽን ሊብያን ዘዋድብ ኣልፋሽር ምቆጻርን ብወገን ፕሬዚዳንት አልሲሲ ብስጋት ከም ዝተረኣየ ተፈሊጡ ናይ ግብጽ ፕሬዚዳንት ዓብድልፈታሕ አልሲሲ እቲ ሰራዊት ኣብ ቀረባ ዶብ ዝርከቡ ዞባ ከውፅዎ ሓይሊ አልቡርሃን እንደገና ክቋፀሮን ኣብ ዝገብርዎ ወተደራዊ ደገፍ ጎኒ ንጎኒ ዲፕሎማሲያዊ ጸቕጢ ይፈጥሩ ከም ዘለዉ ተፈሊጡ ግብጽ ንሰራዊት ሱዳን ብምስልጣን ሰብ ኣልባ ነፈርትን ብምቕራብን ኣብቲ ኩናት ተሳትፎኣ ትቕጽለላ ሕጂ ኣብ ዶብ ተደቂኑ ዝበለቶ ስጋት ተኸታሊ መጠንቀቕታታት ትህበላ ብኻሊእ ወገን መራሒ ሓይሊ ህጹጽ ደገፍ ሱዳን ጀነራል መሐመድ ሐምዳ ዳጋሎን ሓምዲት ካብ ጎረባብቲ ሃገራት ዝመፁ ናይ ኩናት ጀታትን ሰብ ኣልባ ነፈርትን ሓይሎም ከም ዝሃረመ ጠንቂቖም እቲ መጠንቀቕታ ብፍላይ ንግብጽ ዝዓለመ ከም ዝኾነ ተንተንቲ ኣምንሉ እዚ መጠንቀቕታ ንኤርትራ እውን ከም ዝምልከት ተንተንቲ ኣምንሉ ክቡራት ሰማዕትና ሎም ዘዳለኹም ሓፀርትን እዋናውን ሓበሬታታት እዚኦም መስሉ ነይሮም ድሕሪ ሰዓታት ብኻልእ ሓበሬታ ተመሊስና ክሰብ ንራኸብ ኣብ ዘለኹም ወሰላም